ሰላም ንዓኻትኩም ይኹን ክቡራት ሰማዕቲ። ሰላምን ምሕረትን ናይ እግዚኣብሔር ኣብ ልዕሊ ነፍሲ ወከፍና ክኸውን እዚ ምንዮትና እዩ። ኣድላይ ናይ ወዲ ሰብ ከዓ ስለ ዝኾነ ሰላም ዘይብሉ ሓንቲ ክገብር ስለ ዘይክእል ብኩሉ ወገን እግዚኣብሔር ሰላም ይሃብኩም። እግዚኣብሔር ተመስገነ ይኹን ማለት ብውሽጥን ብደገን። ካብዚ ቀፂልና እምበኣረይ ትሕትና ምግዝዛእ ስልማትና እዩ ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ክደግሞ እየ። ትሕትናን ምግዝዛእንሲ ስልማትና እዩ። ኣብዚ ትሕትናን ምግዝዛእን ዘይብሉ ሕብረተሰብን ዓለምንሲ መልክዕና ኣበይ ከም ዘሎ ከነለልዮ እሞ ካብ ታሕቲ ካብ ቁልዕነት ጀሚርና ክሳዕ ላዕሊ ጠፊኡ ዘሎ ከነስተብህለሉ። ኣበይ ተባላሽዎ ኣሎ ወዲ ሰብ? ኣበይ ተባላሽዎ ኣሎ እቲ ሓዳር ዝገበረ ሰብ? ኣበይ ተበላሽዎ ኣሎ ቤተ ክርስቲያን? እዚ ብትኽክል ክርድኣና ምእንቲ ትሕትናን ምግዝዛእን ስልማትና እዩ ብዝብል ኣርእስቲ ክንመሃር ኢና። እምበኣር እግዚኣብሔር ክዛረበና እሞ ንጸሊ። ጎይታ ነመስግነካ ኣለና፣ ስለዛ መዓልቲ እዚኣ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ወኣምላኽ ንስኻሲ ንዓና ዝሓይሽ ጠቅም እትምህረና ንስኻ ኢኻ። ከምቲ ኣብ ኢሳያስ 48 ተጻሒፉ ዘሎ፣ እቲ ዝጠቅም ዘበለ ዝምህረካ ኣነ እየ፣ እታ ትኸደላ መንገዲ ዘርእየካ ኣነ እየ። ኣየ ትእዛዛተይ ሰሚዕካ እንተትኸውንሲ ሰላምካ ከም ወሓዚ ጽድቅኻ ድማ ከም ማዕበል ባሕሪ ምኾነ ነይሩ ተባሂሉ ተጻሒፉ ኣሎ እሞ፣ ወኣምላኽ ትእዛዛትካ እንተንሰምዕሲ ሰላምና ኣዝዩ ምዓበየ ነይሩ። ስለዚ እግዚኣብሔር ኣምላኽ ትእዛዝ እግዚኣብሔር ንዒንቲ የብርሀን ተባሂሉ ከም ተጻሕፈ ንጹህ ስለ ዝኾነ፣ ነቲ ንጹህ ዝኾነ ዘንጸባርቕ ብሪልያንስ ዘለዎ ቅዱስ ቃልካ ብምእዛዝ ንዒንቲ ልቦናና በሪሁ መንፈስና ዓሪፉ ንስኻ ኸቢርካ ኣብ ውሽጥና ኣብ ደገ ኣብ ንሓድሕድና ምስ ኣመንቲ ምስ ቅዱሳን እግዚኣብሔር ኣቦ እዚ መልክዕና እዚ ስልማትና ክኸውን ሎሚ በዚ ቃል እዚ ክትምህረና ንጽሊ። ስለ ዝሰማዕካና እውን ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። እግዚኣብሔር ይባረኽ። እቲ ርእስትና ጽቡቕ ጌርና ንሓዞ። ትሕትናን ምግዝዛእን ስልማትና እዩ። ጎይታ የሱስ ክርስቶስ ስጋ ለቢሱ ኣብዚ ምድሪ ምስ መጸ፣ እቲ ቀዳማይ ዝረኣየና መልክዕ ምእዛዝ እዩ። ነብኡ ተገዚኡ፣ ነቲ ርእሲ ዝኾነ ኣቦኡ ተኣዚዙ ይኸይድ ነይሩ። ስለዚ ቀዳማይ ናይ ትሕትናን ምግዝዛእን መምህርና ክርስቶስ እዩ። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃለኹም ኢሉ። ንሱ ማዕረ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ ርእሱ ኣሕሲሩ፣ ሰብ መሲሉ፣ ክሳዕ መስቀል ክእዘዝ፣ ካብ ዝዓቢ ትሕትና እንታይ ደሎ እዩ? እምበኣር ሰብኣይን ሰበይትን ኣምላኽ ማዕረ ገይሩ ፈጢርዎም። ሓቂ እዩ። ዘፍጥረት ምዕራፍ 1 ሓቂ እዩ። ዘፍጥረት ምዕራፍ 2 ግን ምግዝዛእ እዩ ዝምህረና። ቅድም ነቲ ሰብኣይ ፈጢርዎ፣ ድሓር ነታ ሰበይቲ። ስለምንታይ? ምግዝዛእ ክምህር፣ ስርዓት ክምህር። ሎሚ ኣብ ሓዳር እንተርኢና ሰብኣይ ንሰበይቲ ዘይምግዝዛእ፣ ብፍላይ ኣብ ምድሪ ኤውሮጳ ከምቲ ኩሉ ሳዕ ዝብለኩም ዘሕዝን ኩነታት እዩ ዘሎ። እቲ መንፈስ ኣብ ኤውሮጳ ኣብ ኣሜሪካ ነጊሱ ዘሎ ነቲ ኩሉ ስርዓት ዝብትን፣ ነቲ ኩሉ እግዚኣብሔር ዝሃቦ ኣገባብ ዝስዕር። ስለዚ ይበልዕ ይሰቲ፣ ውሽጡ ግን ሕሩር ኮይኑ ዝነብር ዘሎ ስለምንታይ እዩ? ቃል ኣምላኽ ወጊዶምሲ ከመይ ዝበለ ጥበብ ኮን ክህልዎም ኢሉ ኣብ ኤርምያስ ምዕራፍ 6። ቃል ኣምላኽ ወጊድና ከመይ ዝበለ ጥበብ እዩ ክህልወና? ኤርምያስ ምዕራፍ 8 እውን ከምኡ። ስለዚ ናይ እግዚኣብሔር ትእዛዝን መንገድን ገዲፍና ብመንገድና እንተኸድና ኣይጥዕመናን። እግዚኣብሔር ሲ ዝጠቅም ዘበለ ዝምህረና ምዃኑ ኣረጋጊጽኩም ዶ? እዚ ኣብ ኢሳያስ ኣብ ጸሎተይ ኣብ 48 ካብ 15 ንታሕቲ ዘሎ ኣንብብዎ እሞ፣ እቲ ዝጠቅም ዘበለ ዝምህረና እኮ ንሱ እዩ እግዚኣብሔር። ለባም እኳ እዩ እግዚኣብሔር። ዝሓይሽ ንናብራና ዝጥዕም እዩ እምበር፣ ካብ ሰብ ዶ እንታይ ይወስድ እዩ? እንታይ ይጎድሎ እግዚኣብሔር? ነቲ ትእዛዝ ንሰብ ክህቦ ከሎስ ንሰብ ዝሓይሽ ብሰላም ከንብሮ ዝኽእል ደይኮነን ዝህቦ። ሎሚ ግን ትእዛዝ እግዚኣብሔር፣ ሓሳብ እግዚኣብሔር፣ ምኽሪ እግዚኣብሔር ተናዒቑ። ስለዚ ቃሉ ንዒቕካ ድማ ክትከብር ኣይትኽእልን ኢኻ፣ ክትከብሪ ኣይትኽእልን ኢኺ። እግዚኣብሔር ንኤሊ ከምዚ ኢልዎ፣ ኣነስ ኢልዎ፣ እቶም ዘኽብሩኒ ክኸብሩ እዮም፣ እቶም ዝንዕቁኒ ግና ክሓስሩ እዮም ኢሉ። ስለዚ ንኣምላኽ ንዒቑ ሰብ ይሓስር እምበር ኣይከብርን እዩ። ስለዚ ኣቲ ሰብ፣ ኣታ ሰብ፣ ንስኻ፣ ንስኺ፣ ኣነን ንስኻትኩምን ኩላትና ነቲ ጎይታና ዝኾነ ክርስቶስ ክንእዘዞ፣ ኣብ ንሓድሕድና ድማ በቲ እተዋህበና ስርዓት ክንከይድ እዩ። ሎሚ ሓደ ቦኽሪ ኣብ ገዛ እቲ ንእሽቶ ኣይእዘዞን እዩ። ብፍላይ ምድሪ ኤውሮጳ ስድነት ብግልጺ ኢኻ ትሪኦ። ሎሚ ብፍላይ ካብ 1960 ዓመተ ምህረት ኣብ ኣሜሪካን ኣብ ኤውሮጳን ብዝነበረ ናይ ሴክስ ምንቕናቕ ወይ ሴክስ ሪቮሉሽን ተባሂሉ ዝጽዋዕ፣ ሰብዓታት ከኣ ናይ ቀይዲ በተኽ ሪቮሉሽን ማለት ምንቕናቕ ምስ ተጀመረ፣ ሽዑ በዓል ስልጣን ከምቲ ቀደም ዝኸብሮ ዝነበረ ኣይከብር፣ መምህር ከምቲ ቀደም ዝኸብሮ ዝነበረ ብተምሃራይ ኣይከብር፣ ውሉድ ምስ ወላዲ፣ እቲ ወላዲ ከምቲ ቀደም ዝኸብሮ ዝነበረ ኣይከብር። ሎሚ እቲ ስርዓት ኩሉ ፋሕ ጭንግራሕ ኣትይዎ፣ ሎሚ ሓይሊ ጥራይ ዘይኮነ ዘንበርክኾ ንሰብ ብስርዓት ክኸይድ ከሎ ኣይትሪኦን ኢኻ። ስለዚ ዓመፅ ኣብ ርእሲ ዓመፅ እናተኻየደ ሰብ ዕረፍቲ ዝሰኣነሉ ግዜ እንተልዩ ሎሚ እዩ። ከም ሎሚ ህንፃታት ኣይፀበቐን፣ ከም ሎሚ ክዳን ኣይበዝሐን፣ ከም ሎሚ ፅጋብ እውን ኣብ ገሊኡ ገሊኡ ደኣ እምበር ኣይበዝሐን። እንጀራ ስለ ዝወሓደ ኣይኮነን። ብፍላይ ኣብ ምድሪ ኤውሮጳን ኣሜሪካን ሰብ ንሓድሕዱ ዝናወፅ፣ ሰብ ኣእምርኡ ክሳዕ ዝጨንቆ ትርጉም ዝስእን እንጌራ ስለ ዝሰኣነ ይመስለኒ። እንጌራ ስኢኑ ብኹሉ ጸቢብዎ፣ ዓቕሉ እንተጸበቦ እሞ እንተተጨነቐ እኳ ምኽንያት ረኺቡ ትብል። ሎሚ ግን ርእሱ ዘጥፍእ ኣብ ምድሪ ኤውሮጳ ቁጽሪ የብሉ። ኣብ ሽወደንሲ ብዙሕ ሰብ እዩ ጠፊኡ። ኣብ ምድሪ ኣሜሪካ ርእሱ ዘጥፍእ ቁጽሪ የብሉን። ኣብ ምድሪ ኤውሮጳ ኸኣ ኣይቆጸር። ሎሚ ኣብ ኩሉ ዓለም ጭንቀት፣ ጸበባ፣ ፈተና፣ ዕግርግር መሊኡ። ስለምንታይ? ስልማቱ ጠፊእዎ ኣሎ ሰብ። ስለዚ መጀመርያ ናይ ንሓድሕድካ ምግዝዛእ፣ ናይ ንሓድሕድካ ምትሓት ካበይ ኢና ተማሂርና? ካብ ስላሴ። እግዚኣብሔር ኣምላኽ ኣቦ ኮይኑ ርእሲ እዩ። ክርስቶስ የሱስ ከኣ ይእዘዝ። መንፈስ ቅዱስ ከኣ ካብ ኣቦ ወፂኡ ንየሱስ ክርስቶስ ይእዘዞ። ንሱ ካባይ ሰሚዑ ክነግረኩም እዩ እዩ ዝብለና መጽሓፍ ቅዱስ እምበር ካብ ርእሱ ኣይዛረብን እዩ ዝብለና። ስለዚ መንፈስ ቅዱስ ከይተረፈ እውን ሳብሚት ይገብር ማለት እኳ እዩ። እዚ ቃል እዚ ኣብ ጽሑፍ ከመይ እዩ ዝብል ዘሎ ከይትብሉ ሲ፣ ቀዳማይ ኣብ ቀዳማይ ቆሮንጦስ ምዕራፍ 11 ካብ 1 ክሳዕ 3 ዘሎ፣ ድሓር ድማ ወንጌል ዮሃንስ 16 እንተንቢብናዮ ካብ 14 ምዕራፍ ጀሚርና እዚ ሓቂ እዚ ኣብኡ ንረኽቦ። እስከ ምሳይ ተኸታተሉ። መጀመርያ ፊልጵ ኸንብብ እየ እስከ ካልኣይ ምዕራፍ። ፊልጵ ካልኣይ ምዕራፍ ሲ መጀመርያ ትሕትናስ ካብኡ ኢና ንምሃሮ። ቅድሚ ሕጂ እውን ብዛዕባ እዚ እውን ተንኪፈ እየ ነይረ። ሕጂ እውን እንተደገምክዎ ይረጉድ እምበር ይበርህ እምበር እንደገና ካልኣይ ግዜ ክሰምዖ ኣድላይ እዩ። ስለ ዝኾነ ይድገም እሞ ይጸንዕ እምበር ኣይሓምቕን እዩ። እግዚኣብሔር ሓንሳእ ይዛረብ፣ ክልተ ሳዕ ይዛረብ፣ ሰብ ግና የስተውዕል እዩ። ኢዮብ ከምኡ ኢሉ። ስለዚ ኣብ ካልኣይ ምዕራፍ ፊልጵ ኢለ ካብ 4 እንተንቢብናዮ፣ ከምዚ ይብል ካብ 3፣ ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ ኣይትግበሩ። እንታይ ደኣ? ብትሕትና ግና ኢሉ እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ ማለት ይገዝኣዮ። እቲ ሓደ ነቲ ሓደ እሞ ንሱ ዶ ካባይ ስለ ዝዓቢ ድዩ? ንሳ ዶ ካባይ ስለ ትዓቢ ድያ? ወይ ንሱ ካባኺ ስለ ዝዓቢ ጌርኪ ስለ ዝረኣኽዮ ድዩ? ኣይኮነን። እዚ ምሳሌ ክኾነና ናብ የሱስ ክርስቶስ መጺኡ ኣሎ። ቁጽሪ 4፣ ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት ኢሉ። ደሓር መምሃሪ ክኾነና ንየሱስ ኣምጺእዎ። ኣብ ቁጽሪ 5፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ስለዚ መምሃሪኹም ግበርዎ ንክርስቶስ። ኣቲ ሰበይቲ ንክርስቶስ መምሃሪኺ ግበርዮ። ኣቱም ቆልዑ ንክርስቶስ መምሃሪኹም ግበርዎ። ኣቱም ሰብኡት ንክርስቶስ መምሃሪና ንግበሮ። መምህርና ንሱ እዩ። ንነብስኹም ዕረፍቲ ክትረኽቡሲ ካባይ ተምሃሩ ኢሉ ጎይታ። ማቴዎስ 11 ካብ 28 ክሳዕ 30። ስለዚ እቲ ኣብ ክርስቶስ የሱስ ዝነበረ ሓሳብ ልቢ፣ ሓሳብ እኮ ልቢ። ኣነ ኣብቲ ማቴዎስ ዝጠቐስኩልኩም 11፣ ኣነ ለዋህ እየ፣ ልበይ ከኣ ትሑት እዩ። እቲ ትሑት እዩ ማለት ሓሳብ እዩ። ስለዚ እቲ ኣብ የሱስ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም ምስ በለ፣ ከመይ ንሱ ኢሉ መን? የሱስ። ንሱ ብመልክዕ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣዮ። ስለዚ ኣነ ክትሕት ደኣ ኮይነሲ ኣብ ኣተሓሳስባ እየ ዝጅምሮ እቲ ትሕትና፣ ኣብ ግብሪ ኣይኮንኩ። ኣብ ሓሳበተይ ክትሕት ዘለኒ፣ ክግዛእ ኢለ ክሓስብ ኣለኒ። ክእዘዞ፣ ንሓወይ ከገልግሎ ኢለ ክሓስብ ኣለኒ። ኣብ ሓሳብ እዩ ዝብገስ ኩሉ ነገር። ስለዚ ኣብ ኣተሓሳስባኺ እዩ ሽግርኪ ዘሎ፣ ኣብ ኣተሓሳስባኻ እዩ ሽግርካ ዘሎ። ስለዚ ብምሕዳስ ሓሳብኩም ተለወጡ ኢሉ። ሎሚ ክርስትያናት ተባሂሎም መንፈስ ዓለም፣ ኣብ ዓለም ዘሎ ኣተሓሳስባ ሒዘን ኣብ ቤት ይመጻ። ንሳቶም ናይ ዓለም ሓሳብ ሒዞም ናብ ቤት ኣምላኽ ይመጹ ወይ ንመጽእ፣ ዕግርግር ይኸውን። መን እሞ ንመን ክግዝኦ? እቲ ሓደ ነቲ ሓደ እንተ ደኣ ኣነ በልጸካ እየ ዝብሎ እንተ ደኣ ኮይኑ፣ ብሓሳቡ ድማ ካብ ሓዉ ከም ዝበልጽ ገይሩ ዝሓስብ ተኾይኑ ሽግር ይብለኩም ኣሎ። ስለዚ ንሱ ኢሉ ብመልክዕ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ። ብዙሓት ኣለዉ እኮ የሱስ ክርስቶስ ማዕረ ኣምላኽ ከም ዝኾነ ዘይኣምኑ። እዚኦም ዘይኣምኑ ሰይጣን ዘታለሎም ቃል ኣምላኽ ከኣ ዝስዕሩ ሰባት እዮም። ምኽንያቱ ኣብ ወንጌል ዮሃንስ ምዕራፍ 1 ቁጽሪ 1 ክሳዕ 3 ዘሎ፣ ቃል ብመጀመርታ ነበረ ኢሉ፣ እቲ ቃል ኣብ ኣምላኽ ነበረ ኢሉ፣ እቲ ቃል እውን ኣምላኽ ነበረ ኢሉ። እቲ ኣብ ኣምላኽ ዝነበረስ ንርእሱ ኣምላኽ እዩ። እዚ ካብ መጀመርታ ኸኣ ኣብ ኣምላኽ ነበረ ኸኣ ኢሉ። ስለዚ ብቕድምነት ይኹን ማዕረ እዩ ምስ ኣምላኽ፣ ብህልውና ይኹን ማዕረ እዩ ምስ ኣምላኽ፣ ብመለኮት ይኹን ማዕረ እዩ ምስ ኣምላኽ፣ ብሽም ይኹን ሽሙ እኳ በይኑ እንተኾነ፣ ብስም ኣቦን ወድን መንፈስ ቅዱስን ክብል ከሎ ሰለስተ ስማት ኣይኮነን ተጠቒሱ ዘሎ፣ ሓደ እዮም። ስሞም እኳ በበይኑ እንተኾነ፣ ኣቦ፣ ወዲ፣ መንፈስ ቅዱስ ዝብል እኳ በበይኑ ሽም እንተሃለዎም፣ እቲ ምልኮም ግና ሓደ እዩ፣ ብመለኮት ሓደ እዩ። እሞ እዚ እንተ ደኣ ፈሊጥናሲ፣ የሱስ ማዕረ ኣምላኽ ድዩ? እወ፣ ብርግጽ። እሞ ከመይ ገይሩ ደኣ ክትሕት መሪጹ? ባዕሉ ወሲኑ። ናይ ምርጫ ጉዳይ እዩ፣ ተሓፍተይ፣ ናይ ምርጫ ጉዳይ እዩ፣ ተሓወይ። ስለዚ ክትግዛእ እንተ ደኣ ዘይፈቒድካሲ፣ ኣብ ሓደ ገዛስ ክልተ ርእሲ እንተኾይኑስ ትናወጽ እምበር እንታይ ደኣ ትኸውን? ሰበይቲ ብመንገዲ ርእሳ ትኸይድ ተኾይናሲ፣ ንሱ ኸኣ ርእሲ ኢሉ እግዚኣብሔር ብመጀመርያ ቅድም ንዕኡ ፈጢርዎ፣ ደሓር ንሄዋን ስርዓት ዝገበረ ኣምላኽ ትጥሕስ እንድሕሪ ኮይንኪ፣ ትጥሕስ ተኾይንካስ ሰላም ክትረክብ ትኽእል? ክንደይ ዕግርግር ድዩ ዘሎ ኣብ ቤት ኣምላኽ ሎሚ? ኣብ ቤተ ክርስቲያን ማለት ኩሉ ሓደ እዩ። ኣብ ኣባይቲ ዘሎ ጸልማት ቤቱ ይቑጸሮ። ስለዚ ቅዱሳን፣ እዚ ነስተውዕል። ትሕትና ስልማትና እዩ። ምግዝዛእ ስልማትና እዩ። እቲ ሰብኣይሲ ርእሲ ገይሩ ፈጢርዎስ፣ እንድሕሪ ክግዝኣኪ ወይ ገለ ትሓስቢ እንተኾነ ኮንክስ፣ ዘይባህሪኡ፣ ከምኡ ክኸውን ዘይፈጠሮ። እሞ እግዚኣብሔር ከኣሲ ክግዛእ ኣለዎ እምበር፣ በዚ ንስኻ ትርድኦ ዘለኻ፣ ትርድኦ ዘለኻ። ኣምላኽ ርእሲ እንተ ኢሉ መጽሓፍ ቅዱስ ርእሲ። ሰብኣይ ከዓ ምሳሌ ኣምላኽ እዩ፣ ናይ ክብሩ ነፀብራቕ እዩ። እምበኣር ኣብዚ ንርኣዮ ኣብ ኣተሓሳስባ እዩ ዘሎ እቲ መበገሲ። ብምሕዳስ ሓሳብና እንተዘይተለዊጥና፣ ዓለም ከም እትሓስቦ፣ ዓለማውያን ዝመኽሩኺ፣ ዓለማውያን ዝመኽሩኻ እንድሕር ኮይኖም፣ ከመይ ጌርካ ንስኻ ናይ ኣምላኽ እየ ትብል? ከመይ ጌርክ ንስኺ ናይ ኣምላኽ እየ ትብል? እዚ እንተ ደኣ ፈሊጥናዮ፣ ንህይወት ዝኸውን፣ ንዕረፍቲ ዝኸውን ይዛረብ ኣለኹ። እምበኣር ንሱ ክደግመልኩም፣ ብመልክዕ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ፣ ከም እተወስዶ፣ ከም እተመንጠለ ከይረኣየ፣ ብምሉእ ልቡ ፈትዩ፣ ባህ ኢልዎ። ባህ ኢሉኪ ዲኺ ክትገብርዮ? ወይስ እንተፍቂርካኒ ክእዘዘካ እየ፣ ተዘየፍቂርካኒ ግን? እዚ መጽሓፍ ቅዱስ ኣይኮነ። ኣትን ኣንስቲ ከምቲ ክርስቶስ ርእሲ ማሕበሩ ዝኾነ፣ ንሱ ድማ ምድሓን ስጉ እዩ እሞ፣ ንሰብኡትክን ብኹሉ ተኣዘዝኦም እንተኢሉ፣ ቃል ኣምላኽ ከም ዘለዎ ንዝቕበል ሰብ፣ ንትቕበል ሰበይቲ፣ ንዝቕበል ሰብኣይ ከመይ ዕረፍቲ ኣለዎ? መኻሪ እግዚኣብሔር እሞ ምኽሪ እግዚኣብሔር ዝነዓቐ ድማ ክኸብር ኢሉ ኣይሕሰብ ይብል ኣሎ። ስለዚ መልክዕ ባርያ ወሲዱ ይብለና። ሸው እንታይ ኣገልጋሊ ክኸውን መሪጹ፣ መልክዕ ባርያ ወሲዱ ርእሱ ኣሕሰረ። ሰብ እውን መሰለ ብንብረቱ ከም ሰብ ኮይኑ ተረኽበ ይብለና። ርእሱ ክሳዕ መስቀል እኳ ደኣ ኣትሓተ፣ ክሳዕ መስቀል እኳ ደኣ ተኣዘዘ። ክብሪ ንኣምላኽ ይኹን። እምበኣር ትሕትናን ምግዝዛእን መልክዕና እዩ፣ ስልማትና እዩ። እምበኣር እቲ ካልኣይ ጥቕሲ ኣብ ቀዳማይ ቆሮንጦስ ምዕራፍ 11 ክኸይድ፣ ንኣምላኽ የመስግኖ ኣለኹ፣ ክቡር ሰላም ዕረፍቲ ዝህብ ቅዱስ ቃሉ ስለ ዝሃበኒ፣ ስለቲ ዝምዕደኒ እግዚኣብሔር፣ ነቲ ዝምዕደኒ እግዚኣብሔር እባርኾ ኣለኹ ኢሉ። ካብዚ ዓቢ ማዕዳ እንታይ ደሎ እዩ ተሓወይ? ሰላም ክትነብር ዝፈተወ እግዚኣብሔር፣ ሰላም ክትነብር ዝፈተወ እግዚኣብሔር። ገንዘብ ዶ ዕረፍቲ ክኸውን ይኽእል? እንጌራ ዶ ዕረፍቲ ክኸውን ይኽእል? ሴክስ ወይ ስጋዊ ርክብ ዶ ሰላም ከምጽእ ይኽእል? ሓሳብ ከምቲ ክርስቶስ ዝሓስቦ እንድሕር ንሓስብ ኮይና ግን ሰላም ንረክብ። እግዚኣብሔር ዝተመስገነ ይኹን። ካልእ ከ ስልማትን ወርቅን ጨርቅን ሰላም ዶ ክኸውን ይኽእል እዩ? ዋላ 10 ግዜ ጸብቕ፣ ዋላ 10 ግዜ ጸብቒ፣ ንሱ ሰላም ከምጽእ ኣይክእል እዩ። ዋላ 10 ግዜ ተሰለም፣ ዋላ 10 ግዜ ተሰለሚ፣ ንሱ ሰላም ከምጽእ ኣይክእል እዩ። እምበኣር ቀዳማይ ቆሮንጦስ ምዕራፍ 11 ኢለ ካብ 1 ስጋዕ 3 እስከ ነንብቦ። እዚ ቃል እዚ ኣጸቢቑ ይጠቕመና እዩ እሞ፣ እትሰምዕ እዝኒ ዘላቶ ይስማዕ። ቀዳማይ ቆሮንጦስ 11 ከምዚ ይብል፣ ካብ 2 ከንብቦ፣ ምኽንያቱ እቲ ቁጽሪ 1 ምስ ምዕራፍ 10 ዝኸይድ ስለ ዝኾነ፣ እቲ ምዕራፍ ዝገበረሉ ሰብ እዩ እሞ፣ እቲ ሓሳብ ተመቒሉ ከምዚ ገይሮም ስለ ዝቐረብዎ ጌጋ ኣለዎ ኣብቲ መቓቕላ። ስለዚ ካብ ቁጽሪ 2 ኢና ንጅምር። ሕጂ ድማ ኢሉ ይጅምር። ብኹሉ ስለ ዝዘከርኩምንን ከምቲ ዝመሃርኩኹም ጌርኩም ነቲ ምህሮ ስለ ዝሓዝኩምዎን እንእደኩም ኣለኹ ኢሉ። ብኹሉ ወገን ጽቡቕ ረኺብዎም። ሕጂ ግን ኣብዚ በጺሖም ተጋግዮም። እንታይ ግናኸ ኢልዎ፣ ስርዓት ስለ ጠፍአ። ርእሲ ሰብኣይ ዘበለ ክርስቶስ፣ ርእሲ ሰበይቲ ከኣ ሰብኣይ፣ ርእሲ ክርስቶስ እውን ኣምላኽ ከም ዝኾነ ክትፈልጡ እፈቱ ኣለኹ ኢሉ። ስለዚ ሰብኣይ ክጉልበብ የብሉን ኢሉ። ሰበይቲ ግን ትጎልበብ። ምጉልባብሲ ርእሲ እናሃለዋስ ከም ዘይብላ ክትከውን ምምራጽ ማለት እዩ። ክንጉልበብ ከለናስ ሰብኣይ ኣይኮነን ዘጎልብበና፣ ባዕልና ኢና ንጉልበብ። እታ ሰበይትስ ባዕላ እያ ትጉልበብ። ክጉልበብ ተኾይኑ እቲ ሰብኣይ ከዓ ባዕሉ እዩ ዝጉልበብ። ሓደ ግዜ ዳዊት ኣቤሰሎም ኣሳዲድዎሲ ርእሱ ተጎልቢቡስ ብደብረ ዘይቲ እናበኸየ ይኸይድ ነበረ ይብለና መጽሓፍ ቅዱስ። እንታይ ማለት እዩ? እቲ ቦትኡ ስልጣኑ ስለ እተሓድገ፣ ዓማጺ ስለ ዝረኸበ፣ ካልእ ክዕምጽ ኣብ ርእሲኡ ክጉይተት ሰብኣይ ኣይጉልበብን እዩ። መጽሓፍ ቅዱስ ሰበይቲ እያ ትጉልበብ ይብለና። ርብቃሲ ናብ ይስሐቅ ክትመጽእ ከላ ኣብ ገመል ተወጢሓ እቲ ጊልያ ናይ ኣብርሃም ሒዝዋ ክመጽእ ከሎስ ብርሑቕ ጠሚታቶ። እዚ ዝመጽእ ዘሎስ መን እዩ ኢላቶ። ጎይታ እዩ ኢልዋ። ትፈልጡ ዲኹም ካብ ገመል ከም ዝወረደት? ቅድሚኡ ግን መንፈሳ ግዲ ሓቢርዋ ኮይኑ፣ ነፍሳ ተፈሊጥዋ ግዲ ኮይኑ ሲ ቅድሚ ምሕታታስ ርእሳ ተጎልበበት እዩ ዝብል። ዘፍጥረት 24 ኣንብቡ። ናብ ሰብኣያ ትኣቱ ዘላ እሞ መስርዓ ትሕሉ። ስምዒ፣ ስማዕ፣ ናብ ሓዳር ክትኣቱ ከለኻ ሲ ብምርዳእ ነዚ ዲኻ ኣቲኻ? ብምርዳእ ነዚ ዲኻ ኣቲኺ? ገሊኹም ብጥቕሚ እኮ ተመርዒኹም ክትኮኑ ትኽእሉ ኢኹም። ወይ ድማ ባህሊ ኮይኑኩም ሲ ኣብ ወደይ ክመስል ጓለይ ክትመስል ኢሎም ጥራይ ኣመሪዖምኻ፣ ኣመሪዖምኺ እንተ ደኣ ኮይኖም ሲ መልክዑ ዝሰሓተ ይኸውን ኣሎ ማለት እዩ። ቃል ኣምላኽ እዩ መለክዒና እሞ ከም ቃል ኣምላኽ ክንምርዖ ይግባኣና። እምበኣር ክርስቶስ እምበኣር ርእሲ ኣለዎ። ሰብኣይ እምበኣር ርእሲ ኣለዎ። ሰበይቲ እምበኣር ርእሲ ኣለዎ። ኣምላኽ ግን ብልዕሊኡ ርእሲ የብሉን እሞ ኣይጉልበብን እዩ። እግዚኣብሔር ይመስገን። ክርስቶስ ከዓ ንማሕበሩ ርእሳ እዩ እሞ ኣይጉልበብን እዩ። ንሳ እያ ትጉልበብ እታ ማሕበር። እታ ማሕበር እግዚኣብሔር ሲ ንክርስቶስ ብምልኣት ክትእዘዞ እንተ ደኣ ኮይናስ ጎይታኣ ኮይኑ ኣሎ ማለት እዩ። እንተ ደኣ ዘይትእዘዞ ኮይና ግና ጎይታይ ጎይታይ ዝብለኒ ትእዛዛተይ ግና ዘይገብር መንግስቲ ኣምላኽ ዝኣቱ ኣይምሰሎ ኢሉ ማቴዎስ ምዕራፍ 7 ካብ 20 ክሳዕ 23። ስለዚ ሳራ ንኣብርሃም ጎይታይ እናበለት ትጽውዖ ዝነበረት ሲ ብምሉእ ትግዝኦን ትእዘዞን ስለ ዝነበረት እዩ። እሞ እዚ ካብ ፈለጥናስ ሰብኣይ ኣብኡ ጽሒፍዎ ኣሎ። ሰብኣይ ሲ እንተተጎልበበስ ርእሱ ይሐስር ኢልዎ። ቁጽሪ 6፣ ሰበይቲ ዘይትግልበብ እንተኾነት እምበኣር ሲ ጸጉራ ትቆረጽ። ግናኸ ንሰበይቲ ምቑራጽ ወይስ ምልጻይ ጸጉራ ዘነውራ ካብ ኮነ ትጎልበብ ኢሉ። ኣብቲ ዘመንቲ ሰበይቲ እንድሕሪ ጸጉራ ተላጽያ ኣመናዝር እየን ጸጉረን ዝላጽያ ነይረን እሞ ነውሪ እዩ ነይሩ። ስለዚ እንተ ደኣ ተላጽያቶ በዓልቲ ሓዳር ኮይና ሲ ከም ኣመንዝራ ሰብ ክሪኣ እዩ ማለት እዩ። ነውራም ክትቁጸር እያ ማለት እዩ። ዘነውራ ካብ ኮነ ትጎልበብ። ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን እሞ ሰብኣይ ምስሊ ኣምላኽን ክብሩን ካብ ኮነስ ርእሱ ክጉልበብ ኣይግብኦን እዩ። ሰበይቲ ግና ክብሪ ሰብኣይ እያ። ሰበይቲ ከዓ እያ ምእንቲ ሰብኣይ ተፈጥረት ይብለና። ስምዑ ህዝቢ እግዚኣብሔር፣ ወይ ብኣምላኽ ተመርሑ ወይ ብርእስኹም ተመርሑ። ሓደ እዩ እቲ ምርጫ። ወይ ብርእስኺ ተመርሒ ወይ ብኣምላኽ ተመርሒ። ወይ ንኣምላኽ ንገዛእ ወይ ድማ ንሰይጣን ንገዛእ። ሓደ እዩ። ክልተ ገዛእቲ ኣለዉ። ወይ ክርስቶስ ወይ ሰይጣን፣ ወይ ዓለም ወይ ኣምላኽ። ተወዲኡ። ስለዚ ኣብ ዘመን እዚ ሕውስዋስ መንገዲ እናኸደ ሰብ ዕረፍቲ ስኢኑ ዘሎ ኣይ ብኣምላኽ ኣይ ብዓለም ሓዲግ መዲግ። ስለዚ ዕረፍቲ ስኢኑ ኣሎ። ክትዓርፍ ተደሊኻ ኣብ ቃሉ እዩ ዘሎ ዕረፍቲ። ክትዓርፊ ተደሊኺ ኣብ ቃሉ እዩ ዘሎ ዕረፍቲ። እግዚኣብሔር ተመስገነ ይኹን። እታ ሳልሰይቲ ዝበልኩኹም መንፈስ ክርስቶስ ይእዘዝ እዩ ኢልና ወዲእና። መንፈስ ቅዱስ ከይተረፈ እኳ ይእዘዝ እዩ። የሱስ ነብኡ እናተኣዘዘ ኣብዚ ምድሪ እዚ ወዲእዎ ናብ ሰማይ ምስ ዓረገ ድማ ኣነ ምስ ከድኩ እቲ መጸናንዒ ክሰደልኩም እየ ወይ ክልእከልኩም እየ ኢሉ። ስለዚ መንፈስ ቅዱስ ንየሱስ ክርስቶስ ወኪሉ ብስም የሱስ ክርስቶስ ዝመጸ ምስ መጸ እንታይ ክገብር ድልዎ? ምዕራፍ 16 ቁጽሪ 14 ምስ 15 ክደግመ ዮሃንስ 14 እሞ ቅድም ከንብብ ቁጽሪ 26 ድሓር ምዕራፍ 16 ቁጽሪ 14ን 15። 14 26 ከንብቦ። እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለ እውን ከዘክረኩም እዩ ኢሉ ኣሎ። ኣብ ምዕራፍ 16 14ን 15 ንሱ ካባይ ክወስድን ክነግረኩምን እዩ እሞ ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ፣ ስለዚ እየ ካባይ ወሲዱ ክነግረኩም እየ ዝበልኩኹም ኢሉ። ስለዚ መንፈስ ቅዱስ እኮ ኣምላኽ እዩ፣ ኣምላኽ እኳ እዩ። ግን ኣብቲ ኣሰራርዓ ወይ ኣሰራርሓ ናይ እግዚኣብሔር ሲ ንጎይታን ንእግዚኣብሔርን ክእዘዝ ከሎ ንርኢ። እሞ ካብ መን ኢና ንምሃር ዘለና? ካብ እግዚኣብሔር ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ኢሉ ኣሎ እሞ፣ ካብ እግዚኣብሔርን ካብ ቃሉን ዘይንመሃር እንተኾይንና፣ ሎሚ ንናይ ሰላምና ምኽንያት ንሕና ኢና፣ ንናይ ዕግርግርና ምኽንያት ከኣ ንሕና ኢና። ምእዛዝና ናብ ዕረፍቲ የምጽኣና። እምበኣር ክውድእ ከጠቓልል፣ ትሕትናን ምግዝዛእን ስልማትና እዩ። ሮሜ እባ ኤፌሶን ምዕራፍ 5 ቁጽሪ 21፣ ብፍርሃት ክርስቶስ ንሓድሕድኩም እዙዛት ኩኑ ይብለና። ንመን ፈሪህና? ንመን ጎይታ ጌርና? ንክርስቶስ። ብፍርሃት ክርስቶስ ንሓድሕድኩም እዙዛት ኩኑ ኢሉ። እምበኣር ኣቲ ሰበይቲ፣ ኣታ ሰብኣይ፣ ስልማትና ትሕትናን ምግዝዛእን እዩ እሞ፣ ንዓኺ ስልማትኪ ክገልጸልኪ ከሎ፣ ንበዓልቲ ሓዳር ኣብ ቀዳማይ ጴጥሮስ እንታይ ኢሉ? እቲ ደጋዊ ኣፍኣዊ ነገር ዘይኮነ፣ ስልማትሲ ትሕትና፣ ህዱእ መንፈስ እዩ ይብለና። ቀዳማይ ጴጥሮስ ሳልሳይ ምዕራፍ ካብ 1 ስጋዕ 3 ወይ 4 ዘሎ ከምዚ ይብል፣ ኣትን ኣንስቲ ገለ ነቲ ቃል ዘይእዘዙ እንተለዉ፣ ነቲ ፍርሃት ዘለዎ ንጹህ ኣካይዳኽን እናረኣዩ፣ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም ምስ በለ፣ ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ደኣ ይኹን እምበር፣ እቲ ናይ ስራሕ ርእስን ናይ ስልማት ወርቂ መእሳርን ናይ ዘጌጸ ክዳውንትን ኣፍኣዊ ነገር ኣይኹን ይብለና። እዚ ወደሓንኩም፣ ትሕትናን ምግዝዛእን ስልማትና እዩ። ተባረኹ። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ከማኻ? እግዚኣብሔር ዋልታኻዩ፣ ጎይታ የሱስ ሰይፍ ሓበንካዩ፣ ኣይሂበልካቡ። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ከማኻ? እግዚኣብሔር ዋሳኻዩ።